ሰላም ከመይ ትኾኑ? ሎማዓንቲ ብዛዕባ እቲ ሓቀኛ ፍቕሪ ኢና ክንዛረብ ወላ እውን ሓቀኛ ፍቕሪ እንተደኣ ዘይኮነ ናብ ሓቀኛ ፍቕሪ ክግስግስ ዝኽእል ወይ ድማ ናብ መዋዕል መናበርቲ ክቕፅል ዝኽእል ዓይነት ፍቕሪ ኢና ክንዛረብ። እሱ ከዓኒ ሓደ ፍቕሪ እንታይ እንታይ ምስ ዘማልእ ወይ ከዓ እንታይ እንታይ ምስ ዝህልዎ እዩ ቀጻልነት ናቱ ክህሉ ዝኽእል ወይ ከዓኒ ቀጻላዊ ፍቕሪ ምዃኑ ክተረጋገፅ ትኽእል። እንታይ እንታይ ምስ ዝጎለኸኒ ካብዚ ፍቕሪ እዚ እግረይ ኣውፅኒ ክትሃድን ከም ዘለካ ክንዘራረብ ኢና። ግዳ በየናይ ክንዘራረብ መስለኩም? በቲ ክትሃድመሉ ዘለካ ዓይነት ፍቕሪ። ከመይ ዓይነት ፍቕሪ ዶ ትብሉ ኣለኹም? እዚ ይመስል መጀመርያ ምስቲ ወዲ ወይ ድማ ምስቲ ኣጓል ኣብ ትራኸብሉ ግዜ እቲ ኣጓል እቲኣ ልብኻ ከይፈለጠት እሙሮኻ ከይፈለጠት እቲ ወዲ እውን ልብኽን እሙሮኽን ከይፈለጠሉ ንዓኺ ከፈልጠክን ከንብበክን ግዜ ግና ከይወሰደ ከሎ እሱ ብዛዕባ ፅባቐኺ ብዛዕባ ማዕርኽ ክንደይ ተኣምር ምዃንኪ ማራኺት ምዃንኪ ሰሓቢት ምዃንኪ እሱ ይዓብደልኪ ይሞተልኪ ንዓኺ ንኸኽብር ንኽፈቱ ንኸሕጉስ ዝኾኖ ኣይኮነን እቲ ክኾነ ዘይክእል እውን ክኾነ ከም ዝኽእል ዝእምነኪ ወድን ትእምነኪ ጓልን ናምበር ዋን ሬድ ፍላግ ሓደ ወዲ ከፍቅረካ ክኣምነካ ክትኣምኖ ክትፈትዎ እንድሕር ኮንካ ምስ ሓደ ሰብ እንታይ የድሊ ምፍላጥ የድሊ። ሓንቲ መፅሓፍ በቲ ናታ ገበር ኣንቢብካ ጥራይ እዛ መፅሓፍ እዚኣን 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 ካብዚኣ እዚኣን እዚኣን ተማሂረ በዚ ካብ ዝደለብኮ ፍልጠት ከዓ እዝን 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 ክገብር ይኽእል እየ ኣይትብልን ኢኻ። መጀመርያ ክትፋለጥ ኣለካ ክትናበብ ኣለካ። እዚ መጀመርያ ውሽጥኻን ውሻጥኻን ከይተፋለጥካ ይፈትወኪ የፍቅረኪ ይኾነልኪ ናምበር ዋን ሬድ ፍላግ። ካልኣይ ነገር ኣብ ተሓርቀሉ ግዜ ኣብ ተሓርቀሉ ኣብ ትናደደሉ ኣብ ክንዲ ሓደ ሰብ ፅን ኢሉ ሰሚዑ ኦኬ ያ ይርድአኒ ተረዲእኒ ኣሎ ኮኒ ግን እንታይ ክሕግዝ ይኽእል ክፍታሕ ዘለዎ ሽግራት እንድሕር ዳ ኮይኑ እንታይ ክገብር ይኽእል ኢኻ ክትብል ዘለካ ተረዲኽኒ። ገለገለ ኣወዳት ኣለዎ ሓንቲ ጓል ኣንስተይቲ ክትነብሕ ከላ ወይ ሓደ ወዲ ክሓርቅ ከሎ እንታይ ክትገብር ትኽእል ንግዚኡ ነቲ ዘሎ ሽግራት ኣብኡ ክትህሉ ስለዘይትደሊ እውይ እዚ ወዲ ከዓ ጭንቀት እዚ ኣጓልካ በቃ እንተያ በቃ 10 ግዜ ሚኒኑ ኢልካ ነቲ ነገራት ኩኖ ኩኖ ክትሓባብሎን ክሸፋፍኖን ምሽፋን ንግዚኡ ኣብቲ ዘሎ ሃዋህው ክህሉ ዘይደሊ ዘይመርፅ ጓል ኣንስተይትን ወዲ ተባዕታይን ካልኣይ ሬድ ፍላግ ዘሎ ሽግራት ዝመፅእ ፈተናታት ይሄን ሚሄን ተባሂልካ ብሓንሳብ ኣዕሊልካ ሓሳባት ተቐይርካ ክፍታሕን ክቕየርን ዘለዎ ነገር እዩ ኖ ኣብቲ ህሞት ኣብቲ ኩነታት ክትህሉ ስለዘይትደሊ ኩኖ ኩኖ ሸፍኖ ሸፍኖ ሸፋፊንካዮ ምዕራፍ ተሸጊረ ተፀጊመ እዝን እዝን ኣጋጢሙሉ ኣብ ትበሃለሉ ግዜ እቲ ወዲ ደገ ዶ ንውፃእ ፊልም ዶ ንሪአ ከምዚ ዶ ንገብር እዚኣ ኸ እንታይ እዚኣ ዶ ይገዝኣልኪ እዚኣ ከምተይ ትገብር እዚኣ ከምተይ እቲ ብዛዕባ እቲ ናይ ብሓቂ ኣጋጢሙ ዘሎ ነገራት ንኸይዛረብን ንኸይትዛረብን ዝሃድም መፃምድቲ ካልኣይ ናምበር 2 ሬድ ፍላግ። ሳልሳይ ነገር ብዛዕባ መጻኢ ዘየልዕልን ዘይተልዕልን መፃምድቲ ፅባሕ እኮ ከምዚ ከምዚ ከገብር እየ ዝደሊ እንታይ ኢኻ ክትከውን ትደሊ እንታይ ኢኻ ክትኮን ትደሊ ንመፃኢ እኮ ሂወትና ከምዚ ከምዚ ኮይኑ ክረኣይ ዝረኣየኒ ከምዚ ከምዚ ኮይኑ ይረኣየካ ዶ ወይ ከምዚ ከምዚ ኮይኑ ዶ ይረኣየኪ እንታይ ክንገብር ኣለና እንታይ ክንኮን ኣለና እስከ ናይ ሎማዓንቲ ዘለካ ዕላማታትን መፃእን ከመይ ምስቲ ናይ ፅባሕ ክነብሮ ንሓስብ ዘለና ናብራ ክቕይረና ይኽእል ከናብረና ይኽእል ንክልቴና ዘረኸበና ነገር እንታይ እዩ ኣብኡ ኣሎ ዲኸ ኣነ ኣብቲ ንስኻ ክትገብርዮ ዘለኺ ብኸመይ ክሳተፍ ይኽእል ንስኻ ኣብቲ ኣና ዝሓስቦ ዘለኹ ሓሳባት ብምንታይ ክሳተፍ ትኽእል እየ ኣብ ሎሚ እንዳነጠርካ እንዳዘለልካ እንዳዓንደርካ ብዛዕባ ፅባሕ ከልዕልን ክተልዕልን ዘይትደሊ መፃምትን እንድሕር ዳ ኮይኑ እዚ ከዓ ሳልሳይ ሬድ ፍላግ ጓል ትኹን ወዲ ብዘየገድስ ንፀወታ ኣቲኻ እንድሕር ዳ ሃሊኻ መርሓባ እስኻ ግን ክኾነለይ ንመፃኢ
ኣብ ግዜኻ ኣዝኻ ጥንቁቕ ኣብ መጻኢኻ ኣዝኻ ተንብብን ትጽሕፍን ትምድብን እንድሕር ዳኣ ኮንካ ግን እዚ ዓይነት ፍቕሪ እዚ ምሳኻ ኮይና መጻኢኣ ዘይትሕንፀፅ ምሳኻ ኮይኑ ብዛዕባ መጻኢ ይህን ይህን ዘይበሃል ዘይዛረብ መጻምድቲ ሳልሳይ ሬድ ፍላግ ክኾን ይግባእ። ንመለስ ናበይ ናብቶ ናይ ብሓቂ ቁኑዓትን ናይ ጽባሕ ክሰምርን ክኸውንን ዝኽእል ዓይነት ፍቕሪ። ቀዳማይ ነገር እቲ ምሳኽ ንመዋዕል ክነብር ዝደሊ መጻምድቲ እውን ክትነብር ትደሊ መጻምድቲ ብንዓኻ ብመልክዕኻ ኣይኮነን ዝፈትወካ፣ በከዳድናኻ ኣይኮነን ዝፈትወካ፣ ብዘለካ ንዋት ኣይኮነን ዝፈትውካ፣ ብዛዕባ ጽባሕ ትኾንን ትውንነን ኣይኮነን ዝፈትወካ። ምሳኻ ክዕልል ይደሊ፣ ምሳኻ ክጸንሕ ደሊ፣ ክዘራረብ ደሊ፣ ክፈልጠካ ደሊ። ብህፃንነትካ ትገብሮ ዝነበርካ ንዓኻ ሓጎስ ዝፈጥሩኻ ንዓኻ ዝሕርቑኻ ንምንታይ ትሓርቕ? ንምንታይ የሕጉስኻ? እንታይ ክትከውን ትደሊ? እንታይ ክትገብር ትደሊ? ኣብ ንእስነትካ ትዝክሮ ነገር እንታይ ኣሎ? ከም ሓደ ሰብ ትምስጦም ከምዚ መጽሓፍ ምስጥ ኣቢላ ተቃምሽ በቃ ነዛ መጽሓፍ እዚኣ ክውዳእሲ በቃ ግዜ ሓፅረኑ ኣሎ ኢልካ ዋላ ትምስሓሉ ግዜ ገንፂልካ ተንብባ ዋላ ኣብ ሻሂ ክሰትየሉ ከፍትላ ዋላ ኣብታ ናይ ስራሕ ገዘላ ዕረፍቲ በቃ ክፈልጦ ክኽእል ኣለኒ ዝቕፅል ምዕራፍ ሓደ ሰብ ዘለካ ንዋት ትኽደኖ ክዳን ጽባሕ ትኾኖ ዘይኮነ ንስኻ ውሽጥኻ ንህላውኻን ክንብብ ሓኾት ዝብል ዝህንጥ ሰብ እዚ ምሳኻ መናብርትኻን መጻምድትኻን ክኸውን ይግባእ እውን ይኽእል። ተረዲኦምኒ? ካልኣይ ነገር እስኻ ኣብ ትጭንቐሉ፣ እስኻ ኣብ ትሓስበሉ፣ እስኻ ኣብ ትደነሉ ክንፃወት ኢና እኮ መፂና ክንሕጎስ መፂና እንተኾንካ ትደንና ኣለኻ ኣትለይ ትገድፍና ምሽ ክንፃወት ክንስሓቕ ኢና መፂና ኣብዚ ጃኺ ኣነ ክፃወት እየ መፅአ ግደፍኒ ዝብል ዘይኮነ እንተኾንኪ ገጽክ ተደዊኑ ኣሎ ሓስብለኺ ድሓንዲኺ ድሓንዲኻ እንታይ ኣሎ ኖ ንዘራርበሉ እምበር ኖ እሞ ኣብዚ ክንዘናጋዕ ዓዲና ኖ ፀገም የለን ልዕሊኡ እኮ የለን ዝፍታሕ ዘሎ ነገር እንድሕር ሃልዩ ወይ ከዓ ክንዘራረበሉ ዘለና ነገር እንድሕር ሃልዩ ክንዘራረበሉ ኣለና። እቲ ፀወታ እቲ ሰሓቃኒ ድሕሪኡ ክመፅእ ዝግብኦ ሶ ንገረኒ እንታይ ኣሎ ኣነ እንታይ ክገብር ይኽእል? ብኸመይ ክሕግዘክ ክኽእል? እንታይ ክትገብርለኪ? ስለምንታይ ከምኡ ኮይኑ መዓዝ እዩ? ኣበይ እዩ? መን እዩ? እንታይ እዩ? እስኻ ስኪኖ ፍቑራት ከም መሓዙት ከም ኣሕዋት ኣብ ሓደ ነገር ንሓደ ነገር ንኽፍጠርን ንኽኸውንን ንኽቕየርን ብሓደ ጠቢቅካ ስምዒትካ ኣወጊድካ ይህን ምህን ክትበሃልን ክትተሓላልን ክትተሓቋቆፍን እንተደኣ ኺልካ ካልአይቲ እቲ ምሳኻ ዘሎ መጻምድቲ ብሳኻ ክነብርን ክኸውንን ክሳንን ይኽእል እዩ ማለት እዩ። ሳልሰይቲ ኻኒ ብዛዕባ ዘለካ መጻኢ እስኻ ዕላማ እንድሕር ሃልይካ እውን ድማ እቲ ወዲ ዕላማ እንተሃልይካ እውን እታ ጓል ዕላማ እንድሕር ሃልይካ ኣብ ዕላማትካ ምንስራብ ይህን ምህን ምብህኻል ብትሕትታት ኣነ ብዚ እንታይ ክሕግዘካ ይኽእል? ኣነ ካብዚ እንታይ ክሕግዘካ ይኽእል? ንዓኻ እዚ ከም ዝተገበርካ ድሓሽ ኮይኑ ይስምዓኒ፣ እዚ ከም ዝተገበርክዮ ከዓ ተመራፂ ይመስለኒ። ኦኬ እዚ ንዝን ብሓንሳብ ክንገብሮ ንኽእል ዶ? ወይ ከዓ ኣነ ኣብዚ እንታይ ክሳተፍ ይኽእል? ኣብዚ ከዓ እንታይ ኢለ ክሕግዝ ይኽእል? ክልቴኻ ሓደ ዕላማ ሓደ መፅሓ ሓደ መገዲ ሃሊካ ኣሚንካ እቲ ዘለካ ጉዕዞ ወላ እውን ንሰናት ዕላማ እንተሃለዋ ወላ እውን ንሱ ናቱ ሓሳባት እንተሃለዎ ንኽልቲኦም ብሓንሳብ ጠሜርካ ሓደ ጌርካ ብሓደ መገዲ ክትጓዓዝን ክትከይድን ክተስምሮምን ክትፈጥሮምን መገዲ ምፍጣር እዚ ከዓ እሞኒ እቲ በታኺ ዘይብልካ ዓይነት መጻመቲ ምዃን ማለት እዩ። ጽባሕ ዝምስርትዎ ፋሚሊኻ እሞ ህዝብን ዓለምን ዘቕኒ ኣብ ሂወትካ ዘበለ ኣነ ብዛዕባ እዚ ነገር እዚ ምስ ካልኣየይ ይህን ምህን ምብህሃል የልየንሎ ምዝርራብ የልየንሎ ንኽርድኦ ንኽፈልጦ ንዝሓሸ ስጉምትን ዕላማታትን መገድን ንምፍጣርን ንምፍላጥን ገዛ ነብሰይ ንምንባብን ምስ ካልኣየይ ክዘራረብ ምስ ካልኣየይ ይህን ምህን ንኽበሃሃል ምስ ስምዒተይ ክፋለጥ ምስ ሓሳባተይ ንኽረዳዳእ ዝሓሸ ሪሌሽንሽፕ ምስ መሓዙተይ ኣከባቢየይ ዘለዉ ቤተሰበይን ስድራ ቤተይን ኣፍቃሪተይ ኮነ ኣፍቃሪየይ ክፈጥር ደሊ እየ ወይ ከዓ መጻኢኻ ክሰርሕ ክትቅየር ክትልወጥ ትደሊ መንእሰይ እንድሕር ዳ ሃሊኻ ንዓይ ባዮ ብምኻድ ብዋትሳብ ክትረኽበኒ ትኽእል ኢኻ። እዚ ኸዓኒ ኣነ ንስኻን ሓደ ምስ ሓደ ምሳኻ ብምዝርራብ ነቲ ዘጋጥመካ ዘሎን
ኣጋጢምኒ ትብሎ ዘለኻ ነገራትን ብምንባብን ብምርዳእን ከዓኒ ዝሓሸ መገዲ ወይ ከዓ ዝሓሸ ውሳነታትን ስጉምትን ከም ትወስድ ብምግባር እቲ ክትኮኖን ክትወስዶን ክትሪኦን እትደሊ ዘለኻ ለውጢ ንኽትጭብጥን ንኽትሪእን ክንገብር ንኽእል ማለት እዩ። እዚ ነቲ እትደሊ መንእሰይ እንድሕር ዳኣ ሃሊኻ ንዓይ ኣባዮ ብምኻድ ብዋትሳፕ ሃይ ክትብለኒ ትኽእል ኢኻ። እቲ ዝቕፅል ጉዕዞ ከዓኒ በዚ መሰረት ክጅመርን ክቕፀል ንከኣል ማለት እዩ። ሰላም መዓልቲ።